ካብ ኤሪትሪያን ሚድያ ኔትወርክ ነዚ ዕለት ዝተዳለወ ዜና እንሆ። ፈለማ ኣርእስታቱ። መንግስቲ ኤርትራ ንስድራ ስውኣት ኣስታት 5 ቢልዮን ናቕፋ ደበስ ከፊሉ። ኢትዮጵያ ንሶማልያ ሕክምናዊ ሓገዝ ገይራ። ኢትዮጵያ ህዳሴ ግድብ ንምምላእ ዝመረጸቶ ወርሒ ምቹእ ግዜ ምዃኑ ተገሊጹ። ኣሜሪካ ኣብ ልዕሊ ሶርያ እገዳ ገይራ። ዝርዝራት ይቕጽል። መንግስቲ ኤርትራ ስድራ ስውኣት ኣብ መነባብሮ ከይጽገሙ ዝተፈላለየ ጻዕርታት ይገብር ከም ዘሎ ኣብ ሚኒስትሪ ዕዮን ማሕበራዊ ድሕነትን ዳይሬክተር ጨንፈር ድሕነት ስድራ ስውኣት ኣቶ ዘርኣይ ተኽለኣብ ብምኽንያት 20 ሰነ መዓልቲ ሰማእታት ኤርትራ ምስ ኤሪና ኣብ ዘካየዶ ቃለ መሕትት ገሊጾም። መንግስቲ ነዚ ንምርግጋጽ ኣብ 1995 ብ10,000 ንስድራ ስውኣት ብጥቕሉል ደበስ ናይ ምኽፋል መስርሕ እኳ እንተጀመረ፣ ካብ ጥሪ 2004 ኣትሒዙ ግን ወርሓዊ ንነፍሲ ወከፍ ስዉእ 500 ናቕፋ ደበስ ናይ ምኽፋል ዕማም ከም እተተሓሓዞ፣ ክሳብ ወርሒ መጋቢት 2020 ድማ ልዕሊ 4 ቢልዮንን 887 ሚልዮንን ናቕፋ ከም ዝኸፈለ ገሊጹ። ነዚ መስርሕ እዚ ንምስላጥ ኣብ ኩለን ዞባታት 15 ቀወምትን 37 ተንቀሳቐስትን ከፈልቲ ነቑጣታት ከም ዘለዋ፣ እቶም ስድራ ስውኣት ኣረጋውያን ወይ ድማ ስንኩላን ምስ ዝኾኑ ግና፣ ሚኒስትሪ ዕዮን ማሕበራዊ ድሕነትን ብዘዳለዎ ናይ ውክልና ሰነድ ብመገዲ ወኪላቶም ከም ዝኽፈሉ ከም ዝገብር ኣቶ ዘርኣይ ብተወሳኺ ኣረዲኡ። ኣብ ውሽጥን ወጻእን ዝነብሩ ዜጋታት ስድራ ስውኣት ንምእላይ እጃምና ክንገብር ብምባል ንዘበገስዎ መደብን ገስጋሱን ብዝምልከት ድማ ኣቶ ዘርኣይ ብውልቂ ስድራ ቤት፣ ብማሕበር ከምኡውን ብሃገራውያን ውዳቤታትን ካልእን ተጠርኒፎም ብውልቂ ሓላፍነት ምንባይ ካብ ሓንቲ ክሳብ 54 ስድራ ቤታት፣ ብደረጃ ማሕበር ድማ ክሳብ 90 ስድራ ቤታት ስውኣት ናይ ምንባይ ሓላፍነት ዝወሰዱ ከም ዘለዉ ኣፍሊጡ። ኣብ ርእሲ እቲ ብመንግስቲ ዝኽፈሎም ወርሓዊ ደበስ ዝተጸንዑ 15,000 ኣዝዮም ጽጉማት ስድራ ስውኣት ኣብ ውሽጥን ወጻእን ዝነብሩ ዜጋታት ንምንባዮም ሓላፍነት ብምውሳድ፣ ካብ 2004 ክሳብ ሕጂ ልዕሊ 123 ሚልዮን ናቕፋ ከም ዝኸፈሉ ኣቶ ዘርኣይ ብተወሳኺ ገሊጹ። ብዘይካዚ ከፍርያ ይኽእላ እየን ተባሂሉ ዝተኣምነለን ኣንስቲ ስውኣት ነብሰን ንክኽእላ ምእንቲ ምስ ዝምባሌአን ዝኸይድ ስልጠናታት ብምሃብ፣ ብዝተጸንዐ መገዲ ብጥሪት፣ ድኳናት፣ ዝተፈላለየ ሸቐጥን ካልእ ንግዳዊ ንጥፈታትን ከም እተጣየሳ፣ ንደቂ ስውኣት እውን ሞያዊ ስልጠናታት ከም ዝወሃብ ብምሕባር ድማ፣ በዚ ተበጊሶም ኣብ መነባብሮኦም ርኡይ ምምሕያሽ ዘምጽኡ ከም ዘለዉ ኣብ ሚኒስትሪ ዕዮን ማሕበራዊ ድሕነትን ዳይሬክተር ጨንፈር ድሕነት ስድራ ስውኣት ኣቶ ዘርኣይ ተኽለኣብ ኣብሪሆም። እዚ ኤሪትሪያን ሚድያ ኔትወርክ እዩ። ናብ ዜናታት ወጻኢ ክንሰገር። ኢትዮጵያ 15 ቶን ዝምዘን ሕክምናዊ ኣቕሑ ብሓገዝ ንሶማልያ ከም ዝለኣኸት ካብ ሚኒስትሪ ጉዳያት ወጻኢ እታ ሃገር ዝወጸ ሓበሬታ ገሊጹ። እቲ ፍርቂ ሚልዮን ዶላር ዝግመት ሕክምናዊ ሓገዝ ኣብ ምክልኻል ለበዳ ኮሮና ቫይረስን ካልኦት ተመሓላለፍቲ ሕማማትን ዝውዕል መሳርሒታትን መድሃኒትን ዝሓዘ እዩ። ኣብ ሶማልያ ኣብ ዝሓለፈ ዓመታት ብዝተፈጥረ ጸጥታዊ ዘይምርግጋእ ሕክምናዊ ትካላት ሃገር ኣብ ትሑት ደረጃ ከም ዘለዋ እዩ ዝሕበር። እዚ ከምዚ ዝኣመሰለ ሕክምናዊ ሓገዝ ድማ ብዘይካቲ ዘለዎ ኣበርክቶ ኣብ መንጎ ክልቲአን ሃገራት ዝግበር ምትሕግጋዝ ከም ዘሐይል ተዓዘብቲ ይገልጹ። ኢትዮጵያ ምምላእ ህዳሴ ግድብ ኣብ ዝመጽእ ወርሒ ሓምለ ክጅመር ምምራጻ ኣብ ልዕሊ ሱዳንን ግብጽን ዝኾነ ጸገም ዘይፈጥር ምቹእ ግዜ ምዃኑ ሰብ ሞያ እቲ ዓውዲ ገሊጾም። ወርሒ ሓምለ ኣብ ኢትዮጵያ ጽቡቕ ዝናብ ዝሃርመሉ ኮይኑ፣ ግብጽን ሱዳንን ኣብዚ ወርሒ ልዕሊ ዓቐን ማይ ከም ዝረኽባ እዩ ዝሕበር። እቲ ኣብ ህዳሴ ግድብ ዝተሓዝ ማይ ድማ ኣብ ነፍሲ ወከፍ ዓመት ብዘይጠቕሚ ዝባኽን ምዃኑ ተፈሊጡ። ብኻልእ ሸነኽ፣ ንምምላእን ምልቃቕን ማይ ህዳሴ ግድብ ብዝምልከት ዝቕጽል ዘሎ ስሉሳዊ ዘተ፣ ኣብ ቴክኒካዊ መዳይ ሓፈሻዊ ምርድዳእ ከም እተበጽሐ ሚኒስትሪ ማይ፣ መስኖን ጸዓትን ኢትዮጵያ ኣፍሊጡ። እንተኾነ፣ እቲ ምርድዳእ ምሉእ ስምምዕ ኮይኑ ንኽወጽእ፣ ኣብ ሕጋዊ መዳይ እውን ኣብ ስምምዕ ክብጻሕ ከም ዘለዎ እቲ ሚኒስትሪ ብተወሳኺ ይጠቅስ። ህዳሴ ግድብ ኣብ ቀዳማይ ዙር ምምላእ 4.9 ሚልዮን ሜተር ኪዩብ ማይ ክሕዝ እዩ ትጽቢት ዝግበር። ምክትል ላዕላዊ ቤት ምኽሪ ሱዳን ሌተና ጀነራል መሓመድ ሓምዳን ዳሎ ኣብ ኢትዮጵያ ናይ ክልተ መዓልቲ ናይ ስራሕ ምብጻሕ ፈጺሙ። ንሱ ኣብ ኢትዮጵያ ኣብ ዝጸንሓሉ መዓልታት ምስ ቀዳማይ ሚኒስተር ዶክተር ኣብይ ኣሕመድ ብምርኻብ ኣብ ክልታዊ ዝምድና ዘተኮረ ዝርርብ ከም ዘካየደ ተፈሊጡ። ሌተና ጀነራል መሓመድ ብተወሳኺ ምስ ቀዳማይ ሚኒስተር ኣብይ ኣሕመድ ብምዃን ኣብ ክልል ኦሮምያ ዝርከብ ኢንዳስትርያዊ ፓርክ ኣዳማ ብምብጻሕ ኣብቲ ኢንዱስትሪ ንዝፈሪ ዘሎ ማስክን ናይ ኢድ ጓንትን ተዓዚቡ። ምብጻሕ ሌተና ጀነራል መሓመድ ኣብ መንጎ ኢትዮጵያን ሱዳንን ኣብ ጉዳይ ህዳሴ ግድብ ዝጸንሐ መርገጺ ዝያዳ ከቀራርብ ትጽቢት ይግበረሉ። ኣብ ኣይቮሪ ኮስት ብርቱዕ ዝናብ ዘስዓቦ ሓደጋታት ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥራዊ ሓደጋ ብውሕዱ 13 ሰባት ከም ዝሞቱ ዝሓበሩ ሰብ መዚ እታ ሃገር፣ ደሃዮም ዝጠፍአ ግዳያት ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብሰንኪ እቲ ኣብ ከባቢ ከተማ ኣቢጃን ዘጋጠመ ሓደጋ፣ ኣብ ትሕቲ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ ተገሊጹ። ኣብ ምዕራብ ኣፍሪቃዊት ሃገር ኣይቮሪ ኮስት ካብ ወርሒ ሚያዝያ ክሳብ ወርሒ ጥቅምቲ ዝወቅዕ ዝናብ ሰብኣውን ንዋታውን ክሳራታት ከም ዘውርድ ጸብጻባት ይጠቕሱ። ብኻልእ ሸነኽ፣ ኣብዚ ቅንያት እዚ ኣብታ ሃገር ዝወቅዕ ዘሎ ዝናብ ተኸሲቱ ንዝጸንሐ ብርቱዕ ደርቂ ከቃልሎ ከም ዝኽእል ይግለጽ። ምስ ሶማል ኣብ ዘዳውብ ኣውራጃ ማንዴራ ናይ ኬንያ፣ ኣብ መንጎ ሓይልታት ጸጥታን ዕጡቓት ሽበራውያንን ብዝተኻየደ ምልውዋጥ ተኹሲ፣ ሓደ ኣባል ጸጥታ ዝርከቦም ብውሕዱ ሰለስተ ሰባት ከም ዝተቐትሉ ንመግለጺ ሰብ መዚ ጸጥታ ኬንያ ብምጥቃስ ማዕከናት ዜና ኣቃሊሐን። እቶም ሽበራውያን ኣብቲ ከባቢ ንዝርከብ ናይ ቴሌኮሙኒኬሽን መስመራት ንምዕናው ኣብ ዝፈተንሉ ብዝተኻየደ ተኹሲ፣ ክልተ ካብቶም ዕጡቓትን ኣባል ጸጥታን ከም ዝተቐትሉ ዝሓበሩ ሰብ መዚ ጸጥታ ኬንያ፣ ብርክት ዝበሉ ሰላማውያን ከም ዝቖሰሉ ሓቢሮም። ዛጊት ናይዚ ኣብ ሰሜናዊ ጫፋት ኬንያ ዝተኻየደ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ሽበራዊ ሓይሊ ኣልሸባብ ናይ ሶማል ግን ኣብ ዝሓለፈ እዋን ንመስመራት ቴሌኮሙኒኬሽን ዝዓለመ መጥቃዕትታት ከካይድ ብምጽንሑ፣ ናይዚ መጥቃዕቲ ቀንዲ ተሓታቲ እውን ንሱ ምዃኑ እዮም ሰብ መዚ ጸጥታ ኬንያ ዝገልጹ። ቻይናን ህንድን ኣብ መንጎአን ተፈጢሩ ዘሎ ዶባዊ ግጭት ንምህዳእ ከም ዝተረዳድኣ ገሊጸን። እቲ ምርድዳእ ዝተበጽሐ ሚኒስተራት ጉዳያት ወጻኢ ክልቲኣተን ሃገራት ኣብ ዘካየድዎ ናይ ቴሌፎን ርክብ እዩ። ክልቲአን ሃገራት ኣብ ዶባተን ተፈጢሩ ዘሎ ሓድሽ ወተሃደራዊ ወጥሪ ብዘተ ንምፍታሕ ቀጻሊ ዝርርብ ከካይዳ ምዃነን ኣብቲ ርክብ ተጠቒሱ ኣሎ። ቻይናን ህንድን ኣብዚ ምርድዳእ ከም ዝበጽሓ ዝገልጻ ዘለዋ፣ ኣብዚ ሳልስቲ እዚ ኣብ መንጎ ሰራዊተን ድሕሪ ዝተኻየደን ህይወት 20 ወተሃደራት ህንዲ ዝቐዘፈን ሓድሽ ግጭት እዩ። እቲ ግጭት ኣብ ውሽጢ 53 ዓመታት ኣብ መንጎ ሰራዊት ክልቲአን ሃገራት ካብ ዝተኻየደ ወተሃደራዊ ረጽሚ ዝዓበየ ሰብኣዊ ክሳራ ዘውረደ ምዃኑ ጸብጻባት ይጠቕሱ። ሰራዊት ቻይናን ህንድን ኣብ 1967 ሰብኣዊ ክሳራታት ዘውረደ ውግእ ከም ዘካየዱ ይጥቀስ። ኣሜሪካ ኣብ ልዕሊ ሶርያ እገዳ ገይራ። ብ17 ሰነ ዝጸደቐ ን39 ኩባንያታትን ውልቀ ሰባትን ዝዓለመን እገዳ፣ ሕሳባት ዘደስክልን መገሻታት ዝዓግትን ምዃኑ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፒዮ ገሊጹ። እዚ ሓድሽ እገዳ ንፕሬዚደንት ባሻር ኣልኣሳድን በዓልቲ ቤቱን ዘጠቓልል ምዃኑ ሚኒስተር ማይክ ፖምፒዮ ኣፍሊጡ ኣሎ። መንግስቲ ሶርያ እቲ እገዳ ኣብ ልዕሊ ዕጡቓት ወገናት ንዘመዝግቦ ዘሎ ወተሃደራዊ ገስጋስ ንምዕጋት ተባሂሉ ዝጸደቐ ምዃኑ ብምጥቃስ ኮኒንዎ ኣሎ። ኣሜሪካን ኤውሮጳዊ ሕብረትን ኣቐዲሞም ኣብ ልዕሊ መንግስቲ ሶርያ ሓያሎ እገዳታት ምጽዳቖም ጸብጻባት ይሕብሩ። እዚ ተደጋጋሚ እገዳታት ኣብ ሶርያ ተፈጢሩ ንዘሎ ግዳማዊ ምትእትታው ዝጠንቁ ወተሃደራውን ጸጥታውን ቅልውላው መሊሱ ከጋድዶ ከም ዝኽእል ተንተንቲ ይእምቱ። ኣብ ሶርያ ኣብ 2011 ብዝተኸስተን ገና ሰላማዊ ማዕልቦ ዘይተረኽቦን ቅልውላው ልዕሊ ፍርቂ ሚልዮን ሰባት ከም ዝተቐትሉን ሚልዮናት ከም እተመዛበሉን ይግለጽ። መራሒት መንግስቲ ጀርመን ኣንገላ መርከል ኣባል ሃገራት ኤውሮጳዊ ሕብረት ቁጠበአን ንምብርባር ተኣሚሙ ኣብ ዘሎ 750 ቢልዮን ዩሮ ክሰማማዓ ጸዊዓ። ብሰንኪ ለበዳ ኮሮና ቫይረስ ተሃስዩ ዘሎ ቁጠባ ኣባል ሃገራት ኣብ ዝቐልጠፈ ግዜ ንምንዋሕ፣ እተን ሃገራት ክሳብ መወዳእታ ዝመጽእ ወርሒ ሓምለ ኣብ ስምምዕ ክበጽሓ ቻንስለር መርከል ኣዘኻኺራ። 500 ቢልዮን ዩሮ ካብቲ ተኣሚሙ ዘሎ ባጀት ብመልክዕ ሓገዝ፣ 250 ቢልዮን ዩሮ ድማ ብመልክዕ ለቓሕ ክወሃብ ምዃኑ እዮም ሰብ መዚ ኤውሮጳዊ ሕብረት ዝገልጹ። ዝዓበየ ክፋል እቲ ባጀት በቲ ለበዳ ሕልፊ ካልኦት ንዝተሃስያ ኣባል ሃገራት ክወሃብ ምዃኑ ይሕበር። ኢጣልያን ስጳኛን ብኮሮና ቫይረስ ከቢድ ሰብኣውን ቁጠባውን ክሳራታት ካብ ዝወረደን ኣባል ሃገራት ኤውሮጳዊ ሕብረት እየን። ኢራን ብውሽጣዊ ዓቕማ ከም ዝማዕበለት ዝጠቐሰቶ ክሩዝ ሚሳይል ንፈተነ ከም ዘብቅዐት ገሊጻ። እዚ ናይ ሓጺርን ነዊሕን ርሕቀት ፈተነ፣ ሓይሊ ባሕሪ እታ ሃገር ብ17 ሰነ ኣብ ከባቢ ወሽመጥ ዖማን ልምምድ ኣብ ዘካይደሉ ዝነበረ እዋን እዩ ተኻይዱ። እዚ ብዓይነቱ ናይ ፈለማ ምዃኑ ዝተገልጸ ሚሳይል፣ ልዕሊ 280 ኪሎ ሜትር ርሒቑ ንዝርከብ ዕላማ ክወቅዕ ከም ዝኽእል ኣዘዝቲ ሓይሊ ባሕሪ ኢራን ኣፍሊጦም። እቲ ዘመናዊ ኣጽዋር ዓቕሚ ምክልኻል ኢራን ኣብ ምድንፋዕ እወንታዊ ተራ ከም ዝህልዎ ተኣሚቱ ኣሎ። ሓይሊ ባሕሪ ኢራን ኣብ ዝሓለፈ ወርሒ ግንቦት ልምምድ ኣብ ዘካይደሉ ዝነበረ እዋን፣ ብጌጋ ብዝተተኮሰ ሚሳይል 19 ኣባላቱ ከም ዝኸሰረ ጸብጻባት የረድኡ። ኣብ ከተማ ባግዳድ ብሓምላይ ዞባ ኣብ ዝፍለጥ ከባቢ መጥቃዕቲ ሮኬት ተኻይዱ። እዚ ኤምባሲ ኣሜሪካ ተደኪኑሉ ኣብ ዝርከብ ከባቢ ዝተፈጸመ መጥቃዕቲ፣ ኣብ ውሽጢ 10 መዓልታት ንሓሙሻይ ግዜኡ ከም ዝተኻየደ ዝሕብሩ ጸብጻባት፣ ዛጊት ሓላፍነት ዝወሰደሉ ኣካል ከም ዘየለ የረድኡ። በቲ መጥቃዕቲ ኣብ ልዕሊ ህይወት ሰብ ይኹን ንብረት ብዛዕባ ዝወረደ ክሳራታት ዛጊት ዝተዋህበ ሓበሬታ የልቦን። ኣሜሪካ ንኣዛዚ ሓለዋ ሰውራ ኢራን ጀነራል ቃስም ሱሌማኒ ድሕሪ ምቕታላ፣ ኣብ ዒራቕ ኣብ ልዕሊ ዝርከብ ወተሃደራዊ መዓስከራታት ተደጋጋሚ መጥቃዕትታት ክካየድ ምጽንሑ ይግለጽ። ካብ ወርሒ ጥቅምቲ 2019 ንመዓስከራት ኣሜሪካ ኣብ ዒራቕ ዕላማ ዝገበረ 32 መጥቃዕትታት ከም ዝተኻየደ ጸብጻባት ይገልጹ። ኣሜሪካ ኣብ ዒራቕ ኣዋፊራቶ ዘላ ሰራዊት ከተውጽኦ ብህዝብን መንግስትን እታ ሃገር ተደጋጋሚ ጻውዒት ይቐርበላ ከም ዘሎ ይግለጽ። ንመንግስታዊ ትካላት ኣውስትሬልያ ዝዓለመ ዝተራቐቐ መጥቃዕቲ ሳይበር ከም ዝተፈጸመ ቀዳማይ ሚኒስተር እታ ሃገር ስኮት ማርሰን ገሊጹ። እቲ ኣብዚ ሳልስቲ ዝተኻየደ ፍጻሜ ብሃገር ዝተመወለ ምዃኑ ቀዳማይ ሚኒስተር ማርሰን ኣብ ዝሃቦ መግለጺ ኣፍሊጡ። ይኹን እምበር ቀዳማይ ሚኒስተር ስኮት ማሪሰን እቲ መጥቃዕቲ በየነይቲ ሃገር ከም ዝተኻየደ ኣየነጸረን። መንግስቲ ኣውስትሬልያ ኣብ መጋቢት 2019 ብዝተኻየደ ተመሳሳሊ ፍጻሜ ንቻይና ከም ዝወቐሰ ጸብጻባት ይሕብሩ። ዲፕሎማስያዊ ዘይምቅዳው ቻይናን ኣውስትሬልያን ብፍላይ ካብ ዝሓለፈ ቀረባ ኣዋርሕ ብኣሉታ ተጸልዩ ከም ዘሎ ይግለጽ። መጥቃዕቲ ሳይበር ብደረጃ ዓለም ጸጥታዊ ስግኣት ፈጢሩ ከም ዘሎ ክኢላታት ይጠቕሱ። ናይ መወዳእታ ዜና። ኣብ መንጎ መንግስቲ ኣፍጋኒስታንን ዕጡቕ ጉጅለ ጣሊባንን ዝካየድ ዘተ ሰላም ኣብ ከተማ ደውሓ ቀጠር ክቃናዕ ኣብ ስምምዕ ከም ዝተበጽሐ ክልቲኦም ወገናት ኣብ ዘውጽዎ ጋዜጣዊ መግለጺታት ሓቢሮም። ወኪል መንግስቲ ኣፍጋኒስታን ኣብ ዝሃቦ መግለጺ፣ ከተማ ደውሓ ቀዋሚት ቦታ ናይቲ ዘተ ሰላም ከም እትኸውን እኳ እንተጠቐሰ፣ እቲ ዝርርብ መኣስ ከም ዝጅመር ግን ኣየነጸረን። ብመሰረት ምንጭታት ጸጥታ ኣፍጋኒስታን፣ እቲ ዘተ ሰላም መንግስቲ ኣፍጋኒስታን 5000 እሱራት ኣባላት ጣሊባን ድሕሪ ምልቃቑ ክበጋገስ ከም ዝኽእል ይእመት። ብመሰረት እቶም ምንጭታት፣ መንግስቲ ኣፍጋኒስታን ነቶም እሱራት ኣብ ዝመጽእ ሰሙን ክለቆም ትጽቢት ይግበር። ድሕሪ እቲ ኣብ ዝሓለፈ ወርሒ ለካቲት ኣብ መንጎ ኣሜሪካን ጣሊባንን ዝተበጽሐ ስምምዕ ሰላም፣ ኣብ መንጎ መንግስቲ ኣፍጋኒስታንን እቲ ጉጅለን ዘተ ክበጋገስ ትጽቢት ተገይሩ እኳ እንተነበረ፣ ዛጊት ካብ ምልዋጥ እሱራት ሓሊፎም ዝገበርዎ ዝርርብ የልቦን። ዘተ ሰላም ኣፍጋኒስታን ነቲ ንልዕሊ 20 ዓመታት ዝቐጸለ ግጭት ኣፍጋኒስታን ሰላማዊ መዓልቦ ንምርካብ ዘኽእል ስምምዕ ክብጻሕ ልዑል ትጽቢት ተነቢሩሉ ይርከብ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ዜና ቅድሚ ምፍጻም ኣርእስታቱ ክደግመልኩም። መንግስቲ ኤርትራ ንስድራ ስውኣት ኣስታት 5 ቢልዮን ናቕፋ ደበስ ከፊሉ። ኢትዮጵያ ንሶማልያ ሕክምናዊ ሓገዝ ገይራ። ኢትዮጵያ ህዳሴ ግድብ ንምምላእ ዝመረጸቶ ወርሒ ምቹእ ግዜ ምዃኑ ተገሊጹ። ኣሜሪካ ኣብ ልዕሊ ሶርያ እገዳ ገይራ።